حلمي كاوي يمص كافت سمايو ملأكتي ويس كافت صاوعي السغا ويس كافت دمص صلاي سلام زخبركم تحتاتلتنا اب معلتاوي هيوتنا ليت مسمص ناب حد كال عالمناتو ناب عالم حلمي حد غزي بسلام ندقس حد غزي غنا بزس دمم ويزفرح حلمي نبرابر بمزحتي غزي እዚ حلمي زي انتاي ترجمالو خبي خمص إلنا نحتت لومي كم تمرتي أرثوذكساوي توحد بيت كريستيان حلمي كابينا يسلسل ميقتات كم زمص بعمقوت كنرينا كم تسبولنا يو حلمي كاب سلسل ميقتات يمص زيوم دما كاب እግዚአብሔር كاب سغانا كمون كاب سيطان يوم نفسو وكفهم فلي ባህርን علامان اللوم نزي مفلاي دما اب منفساويتنا ازيا قداسيو اسكي ببحده بعمقوت نرايوم اتقدماي منكي ملكوتاو حلمي وي حلمي እግዚአብሔር እዩ እዚ ፈጣሪና ንዓና መልእክቲ ከም መحلالفሉ ዝመርጾ ሓደ ካብቶም መንገድታት እዩ ዕላማኡ እንታይ እዩ ንምምርሕን ንምምዓድን ከምቲ ንቅዱስ ዮሴፍ ንማርያም ኣይትፍርሕያ ኢሉ ዘተባብዑን ናብ ግጽ ከሃድም ዝኣዘዙን እግዚአብሔር ብሕልሚ መገዲ ከርእየና ይኽእል እዩ ንምጥንቃቅ መጻኢ ሓደጋ ወይ ፈተና ከም ዘሎ ከጥንቀቀና ይኽእል እዩ نابنت حلمي فورون بزعات ميت كم زتنققو نمصنعان تسفا مهابن اب خبيت ጭንቀት ወይ ጸበባ خلنا እግዚአብሔር بحلمي تسفان مصنعنعن كبنا يخليو ሚስጥር ምግላጽ ከምቲ ለነብይ ዳንኤል ሚስጥር ሕልሚና በኮደንጽር ዝገለጸሉ መለከታው ሚስጥራቱ ንክንፈልጥ ይገብረና ከመገርና ንፈልዮ ሰላም ዝሰፈነ እዩ መለከታው ሕልሚ ዋላካው መጠንቀታን ተኾነ مستباربرنا قبل بنا فرح زي كونت سلام ويدما ننجر بتخلنا المقبار هداتي قدف نصرون زي السعانيو كاب خالي حلمتات بفلي أقباب آمرنا تقريت يترف تحر عمتاتون كان ذكرن نخل مسكال أملاخ تسمع معيو تيمال أختو مستمرتي مصحف قدسن بيتكريستيان زقادنبر نابحاتيات ويترتر زمرح يكونن እቲ ካላ ዓይነት ሕልሚ ስጋ ወይ ተፈጥራዊ ሕልሚ እዩ እዚ መብዛሕቲ ግዜ እንሓልም ዓይነት ሕልሚ እዩ ምንጩ ድማ ናትና አእምሮ እዩ ዕላማው እንታይ እዩ አእምሮና ነቲ ኣብ መዓልታዊ ውዕለና ዝራእናዮ ዝሰማዕናዮ ዝተጨነቅናሉ ወይ ዝተሐጎስናሉ ነገራት ከም በሐድሽ ይሰርዖ እዚ ማለት ሓንጎልና ሓበሬታታት ዘዳልወሉ መንገዲ እዩ ከመይ ጌርና ንፈልዮ ምስ ውዕለና ዝተኣሳሰረ እዩ ብዛዕባ ስራሕካ ትጨነቅ እንተነርካ ኣብ ሕልምኻ ስራሕ ክርብሽካ ይኽእል እዩ ፊልሚ ሪኢኻ እንተ ደቂስኻ ገለ ትርኢታት ካብቲ ፊልሚ ኣብ ሕልምኻ ክመጽእ ይኽእል ትርጉማሉን ዝተዘባራረቀን እዩ መብዛሕትኡ ግዜ ሓደ ምስ ሓደ ዘይተኣሳሰር ነገራት ንሐልም ሎሚ ዝራእናዮ ሰብ ምስ ናይ ንእስነትና ፍጻመ ተዳባልዩ ክመጽእ ይኽእል ቆልጢፉ ዝርስዕ እዩ ምስተባራበርና እንታይ ይሓሊመ ነይረልና ክንርስዖ ቀሊል እዩ ዝርዝራቱ ሒዝና ክንጸንሕ ንሽገር باكلاو ኩነታት ዝጽሎ እዩ ጸሚኻ እንተ ደቂስካ ብዛዕባ ማይ ክትሐልም ትኽእል ኢኻ ዝሑል ቦታ እንተ ደቂስካ ድማ ብዛዕባ ወርቂ ወይ ዝናብ ክትሐልም ትኽእል ኢኻ እቲ ሳልሳይን ኣዝዩ ጥንቃቐ ዘድልዮን ምንጪ ሕልሚ ድማ ሰይጣን እዩ ዕላማው ንዓና ካብ እግዚአብሔር ምርሐቅ እዩ ዕላማው እንታይ እዩ ፍርሕን ጭንቀትን መዝራእ ብዘስካሕክ ሕልምታት ናይት ማርስ ኣቢሉ ኣብ ልብና ፍርሕን ጭንቀትን ይዘርእ እዚ ድማ ካብ እግዚአብሔር ከም ዝረሓቅና ክስምዕና ይገብር ጥርጣረ መፍጣር ብዛዕባ እምነትና ቤተሰብና ወይ መጻኢና ጥርጣረ ክሕድረልና ይፍትን ኣምላኽ ረሲዕካ ይዝብል ስምዒት ክሕድረልና ይኽእል እዩ ናብ ሓጢያት ምፍታን ብዝሞት ብትዕቢት ብጽለን ብኻልኢ ሓጢያታትን ዝተመልአ ሕልምታት ከርእየና ይኽእል እዩ ዕላማው ድማ ነፍስና ምርካስ እዩ ሓሶትን ምትላልን ሓደ ግዜ ከም መልአክ ብርሃን ተመሲሉ حق ዝመስል ግን ኣብ ስሕተት ዝመርሕ ሕልሚ ከርእየና ይኽእል እዩ ከመይ ጌርና ንፈልዮ ኣብዚ ዘፍርሕን ዘጨንቕን እዩ ምስተባራበርና ልብና ይወቅዕ ብርሃጽን ምላዕ ስምዒትና ድማ ይባላሾ ኣብ ልብና ጓህን ፍርሕን ይገድፍ ድሕሪ እዚ ሕልሚ እዚ መዓልቲ ሙሉእ ጓህ ጭንቀት ወይ ድማ ዘይተረጋግዐ ስምዒት ክህልወና ይኽእል እዩ መስቃል ኣምላኽ ዝጻረር እዩ እቲ መልእኽቱ ንጽልኢ ንፍልሊ ንዝሙት ነትዕቢት ዝዘርኽ እንተኾይኑ ምንጩ ካብ ጸላም ምዃኑ ክንፈልጥ ይግባእ እምበኣርከስ ከመይ ጌርና ኢና ነዚ ሰለስተ ዓይነት ሕልሚ ፈሊና ክንፈልጥ ንኽእል እቲ ቀንዲ መፍትሒ ምስትውዓል እዩ
ሓደ ሕልሚ ምስ ንሓልሞ ነዞም ዝስዕቡ ሕቶታት ንነፍስና ንሕተት። ድሕሪ እቲ ሕልሚ እንታይ ተሰሚዕኒ? ሰላም ዶስ ወይ ፍርሒ? እቲ መልእኽቱ ናበይ ዝመርሕ እዩ? ናብ ንስሓን ፍቕርን ዶ ወይስ ናብ ሓጢኣትን ጥርጣርን? ምስ ቃል ኣምላኽ ይስማዕማዕ ዶ? ዝኾነ ይኹን ዘጨንቕ ወይ ዘደናግር ሕልሚ እንተጋጢምና ናብ ናይ ንስሓ ኣቦና ቀሪብና ክንመክር ኣዝዩ ኣገዳሲ እዩ። ንሶም ብጸሎትን ብመንፈሳዊ ምስትውዓልን ክሕግዙና ይኽእሉ እዮም። ስለዚ ክቡራት ተኸታተልትና ሕልሚ ዓብይ ምስጢር እንኳ እንተኾነ ብጸሎትን ምስትውዓልን ግን ምንጩ ክንፈልጥ ንኽእል ኢና። እግዚአብሔር ብሰናይ ሕልሚ ይምራሕና፣ ካብ ናይ ጸላኢ ፈተና ድማ ይሰውረና። ብዛዕባ እዚ ኣርእስቲ ዘለኩም ሓሳብ ወይ ተመክሮ ኣብ ኮመንት ጽሕፉልና። ነዛ ቪድዮ ሼር ብምጋር ናብ ካልኦት ኣብጽሕዋ። ኣብ ቀጻሊ ቪድዮ እስካብ ንራኸብ ሰላም።